ዓዲ ወሓዝ ሩባ፣ በዓልቲ ዓበይቲ ኻን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዝራሞ ሃገርካ ጠምት ተዓዘባ፣ ሃፍታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ንቕሓት ፖለቲካ። መንፈስ ዘበራብር ውቁብ ምድረ ማና፣ ሳቡር ርእሲ ዓዲ ፍልፍል ሰለሙና፣ ምልኣት ዓይንን ልብን ጀራዲን ናይ ዊና፣ ሰንሒት ዕላ በርዕድ ገንዘብ ናዋካና። ጠላዕ እምባ ሶይራ ምስ ጎራጉል ዓላ፣ ማይ ዓይኒ ሃዘሞ ለገው ጭዋ ጽልማ፣ ፍረ ኣባይ ዝሓሒ ዝጎነኽ በልማማ፣ ብሓደ ዝለዓል ሳቮያ ፈለማ። ኤርትራ ዝዓደይ ደምበላስ ቆሓይን፣ መበቆል ሃባን እንካን ኣዱሊስን ዙላን፣ ዳህላክ ናኹራ ቡሬ ባዳን ዓሰብን፣ ትንግርታዊ ዓለም፣ ዓለም ባሕርን ሉልን። ጠምት ተዓዘባ፣ ሃፍታም ብተፈጥሮ ዓዲ ወሓ። ነፋሲት እምባትካላ ደጎሊ ምስ ባጽዕ፣ ደይብ ንጋሕ ተላይ ደንጎሎ ምስ ግንዳዕ፣ ሰማያዊ ስፍራ መዐንደሪ ኹባዕ፣ ኣፍ ልቢ ኸበሳ ዝሑል ኣየር ስሩዕ። ብሓጋዝ ወሪድካ ዓደር ደመንሱራ፣ ተሰነይ ዓሊ ግድር ክሳብ ዶብ ሕሞራ፣ ጎልጎል ባርካ ዓረዳይብ ሰጣሕ ሩባ ዛራ። ኣፍ ዓበት ምስ ናቕፋ ክሳብ ዶብ ቃሮራ፣ ማርሳ ተኽላይ ጉልቡብ ማዕሚደ ዛህራ፣ ቀብሪ ወኣት ኣልጌን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። ሰንሒት ዒላ በርዕድ ማከላ ሶኦርቶላ፣ ምጭውቲ ኸረን ጻዕዳ ባርካት ሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ንጠምት ንደቡብ ገበው እምባ ሶይራ፣ ለምለም ዓሚቕ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቱ ህድሞ። ከምዚ እያ ሃገረይ ምድረ ለማልሞ። ናይ ታሪኽ መጽሓፍቲ። ተራ ናብራ ቤት ሰላም ቤት ጸሎት፣ ተራ ናብራ ቤት ዱዓ ቤት ሰላት፣ መውደቕ ዓይኒ ኣባይ ሓበን ወደባት፣ ዓሻኽራ ኣቦታት ነጋውሳ ኣዴታት። ነዚ ቤት ትካቦ ተሓሪምኩም ተጸይንኩም ኢሎም ሃቡ ዘይበልናዮም ዝኹርዩ መጺኦም። ጠፈር እንተኾለሉ ደበና ረጊጾም ኣብ ቀጽሪ ባጅጎ ዝበጽሑ ዝመስሎም፣ መፍለቕ ክነስና መበቆል ኩሉ ጅር፣ ከም ደርሆ ብጻሕሊ ዓጽምና ክቁጸር። እፈርዱና ኣለዉ ጻንታ ክንበሃል፣ መኸተምታ ዓለም ብኣና ክጅምር፣ ፍረና ክብቅዕ ከም ዘርኢ ዳይኖሶር። ንቡር ክፈናጽግ ዘንቃዕረረ ሓሳብ፣ ጸሓይን መሬትን ኣባና ክላገብ፣ ምጾታት ዝሓሰብዎ ብሓዊ ክንልብለብ፣ ጸሪና ወጺእና ወርቂ ኮይንና ኣብ ግሎብ። ቅድም ወፍሪ እንቂሎም ዝመት በብእመት፣ እኽሊ እናተኾብካ ውሰደሎም ግራት፣ ሜልኦም ቀይሮም ብለመም ምቑርማም፣ ዓሳ ሂብካ ውሰደሎም ባሕሮም። ዝለኣኽዎ እዳው ደሃዩ ምስ ጠፍኦም፣ ንብዓትና ዓቐብ ግልብጥሽ ኣልቂሶም። ምንዝርና ሓሳብ ሓባቢልካ መንጭት፣ ሃገር ኣቃጥና ኣርቢሕካ ሃይማኖት። ቆጺርካ ፍለዮም ዓሌት በብዓሌት፣ ሸብሸባ ውራዮም ዳስ ሓውያ ምስ ኮነት፣ ጥበቦም ቀይሮም ሓድሽ ባህሪ ምጽናት፣ ኣጉባዝ ውሰደሎም መሪጽካ ብዓይነት። ብጸባን ርኳንን ሃገር ክምጅልሑ፣ ደም ክፍኣት ሓዊሶም ደምና ክጅልሑ፣ ሰብና ቆሪሶም ወርቂ ክምስሑ፣ ድራር ከም ሻሙ እናጉስዑ ክጸንሑ፣ ዝጓዝሙ ክቑርጥሙ ልኢኾም ዝነብሑ፣ እምባ ሓጺን ኮይናዮም እንው እናስሑ። ሓቢርና ንርገጾም ሕኸኸኒ ክሓከካ፣ ጂኦግራፍ ዘይፈልጦ ትምዩን ፖለቲካ፣ ንስኻ ሰናዓዮ ማሕተም ክንገብረልካ፣ ክላሽን የዕጥቆም ነፈርቲ እነዋልካ፣ ተዓሚትካ ኸድም ኔብሉ ክብረትካ። ስጋይ ስጋኻ ኢሎም ዘንጊዖሞ ዘመን ኣይሂ እሳት እናዘነበ ኤርትራዊ ከም ዘይደንን ህድሞ ጨዋደኻ ናጤባ እናዝረቖ ተመስገን ጉልባቡ ጨርቁ እናዓረቐ ከብዱ እናቐጽዐ ዕላማ ዘርቀቐ ነጎዳ ዘለሊ መብረቕ እንተበረቐ ኣበደን ኢልዎም ኣብ ሓዊ እናሰሓቐ። ድፍእ ቅንዕ እናበለ ክሓርስ ክሓፍስ ዝናብ እንተጠለመ ብረሃጹ ዘተርክስ ፈጣሪ መስጊኑ ልዋሙ ክድቅስ ኣልደመልዲ ምስ በቆለ ባንዴራ ዘባኽስ ገመል ነብሪ ኮይኑ ክብረቱ ከውሕስ። ዘቋቑ ትማሊዩ ሕሱር ፖለቲካ ኣፍላ ከሎ በሊዩ ኮነ ድማ ሎሚ ብኣፍ ኮይኑ ረጽሚ ቃላት ኮይኑ ትልሚ ብታብሌት ድርድር ብራና ሓቢእካ ይደጋገም ኣሎ ምህሙን ፖለቲካ። ኣምባሂቑካ ኣብሉኻ ወላ እንተጎሳዕኻ ካብ ዝናብ ተፈጥሮ ሕሳብ ከኽፍሉኻ። ብጸልማት ተሲኦም ኳሕኲሖም ማዕጾኻ ናይ ጸሓይ ብርሃን ዋጋ ይሓቱኻ። ቀታል ሓሳብ ወኒኖም ፈጣሪና ይብሉኻ ሰይጣን ዝዋሕሶም ቢልዮነራት ድኻ። ፈልስና ክንበካ ኣሕመድካ ኣዳቕሎ ተደቢርካ ሕረስ ደው ናባይ ኣብሎ። ዘርእኻ ምስ ድኹዐይ ኣተኣኻኽሎ ዓውድኻ ናባና ርፍራፍና ተዓንገሎ። ከምኦም መሲልናዮም ከምቶም ስንቆም ብህሎ እንተ ንሕና ግና ድሕሪ ውዕሎ ኢና ንንጎድጉዶ ኣውሎ። ርስትና ብስ፣ ርስትና ብስ ያ ሃገረይ መሬት መስዋእትነት መልክዓ ኣይቅየርን እዩ ብመጎት ኢንተርነት። ግልብጥ ግልብጥ እንተበሉ ከም መበቆጥ ሰፍኢ ካብ ጥንቲ ንጹር እዩ ዘይዳቕል ዘርኢ። እናኹዕዮም ብናይ ኣሽሓት ማንካ እናኽዝሕሎም ብናይ ኣግዓዚ ቋንቋ ተዓሲብካ ጽገብ ሕልናኻ ቀቢርካ ኣይልውጦን እዩ ንእንዳና እንዳ ሳሕል ባርካ። ሓሲእኩም ኣለኹም እንኩም ካብ ባሕርና ትዘርእና ክንጸውር ትብጻሕኩም በሉና። ባንዴራና ክትውቀጦ ተንኮል ክንሕንና ግርም ክትላመድ ጥበብ ናይ ወድና። ብግእዝ እናጸሓፍናስ ግእዝ ክምህሩና ማእስያ ንጽፍሎም ወራዶ መርዓና። ዕጭ! ዕጭ ኣታ! ስቦ ሌጋ ስቦ ኢሎም ባህሊ ክኽዕውልና ብፍሽኽታ እንደበላን ዝቕበላ የለዋን ደቅና ኣቴን ናብ ውሽጥና። ኣኽሊለን ደፊአን ነጊሰን ኣብ ልብና ከም ስላሴን ሓደ ይኾና ሰለስተ ይኾና ንሰኔን ሓፍትና ኺዳንና ባዕለን ኣዴታትና። ዘመተ ዓድን ኣደን የለን ብሰብኣይ ቅብጥር ስሪኡ ቀዲዱ ብሽፎን ዝነጥር ማይ ረጊጹ ማይ ክልምን ናብ ርሻን ዘንቃዕርር ከውሕየን ዘንተዓ ተኸደን ታሕሪር። ዕጥቂ ኣውላይ ተውላይ ዓፍራ ኣቀባቢሉ ዝዕንቅር ሃዳናይ ፋረ መትከል ቀቲሉ ክስየም ሓኔታይ መርበባት ብሬኑ ውሹብ ተቓላሳይ ፀሓይ ንኾን እኩል ዝትኩስ ናብ ሰማይ ንሱ ይኮነን ወዲ ደቅናየን ሰብኣይ ተባዕታይ እናጥበዋ ዝቕልሳ ተስታይ። ሃገረይ ምባል ገበን እንተኾይኑ ኣቲናዮ ኣለና ገበን ዕፉን ብሽፍኑ። ደርጓዕጓዒ ህጢሙ ዝተላሕመ ሽዳ ናብ ስብራይ ንጎይን ከይዛዘምና ኹዳ ንፋስ እንተጠለመ ብዓውደ መኼዳ ኡፍ ኢልና ንምስእ ኤርትራዊት ኣደ ከምኡ እያ ወሊዳ። መፈለምታ ኦሪት ገጽ ሓደ ክነስና ቀለም ዝኻስሱ ገበር ክገብሩና ሓደነት ከፍልቑ ሓደ ኢሎም ሕብርና ብመኾስ ምዕራብ ቀለም ከብዕጡልና ንሕበር ይብሉ ኣለዉ ከመጅልሑ ደምና። ቤት ጭዋ ሓረስታይ ታተ ዘይጀመረ ድኑስ እናበልዎ ምራቖም ከየንቀጹ ቃሎም ዝጠውይዎ ብዑደት ጫፍ ሽመል ኣርኪቡልና ኣብልዎ መን እዮም ከይዘከሮም ዝክር ዝኸርምዎ ጠፈር እንተዝሰፍር ኣብኡ መጽዎ። ቆርበቱ ዘይቁንጦ ከም ድርዒ ጎብዬ ዕድመ ንእስነቱ ንሪም ዝወፈየ ዕጣን ዘየቐብል ዘጉርዑ እንተረኣየ ሃዲኡ ዝስጉም ኣይህቓል እናጸሓየ ከመይ ኢሉ ክገርሞ ናጽላ እንተጎየየ። ክውሕዱ ክበዝሑ እቶም ዝጽየኑ ሃገር በቕራሽ ኢሎም ይሁዳ ካብ ኮኑ፣ ከም ኩብኩብታ ኣንበጣ ንኸርሶም ዝዛውኑ፣ ግዜ ኣለዎ ምዕራፍ ይናዘዙ ኾኑ። ምሁር ተባሂሉ ዝዋውዕ እተገዝመ፣ ሽምጉል ስነ ሓሳብ ስንቕ ዝኸረመ፣ ታሪኽ ክዓጻጽብ ሴፍ ባዕዲ ዘለዓለ፣ መሬቱ ክሸይጥ ዕርቡን ተቐበለ፣ ኣብ ድላዩ ክዓጽፋ ኣብ ድላዩ ከንጽፋ ሃገር እናጠቕለለ። መሬት ከም ድርባድር ቀዲዱ ክልግብ፣ ብናይ ቃላት መርፍእ ከግፍሕ ከጽብብ፣ ፍላይ ማንታ ኺሉ ምስ ወጮ ክላቕብ፣ ኣብ ሲኦል ይሓንቅቕ በቲ ምዕራብ ይዕረብ። ታዩኸ ገምዳሕዳሕ ክንዲ ዝፍንጭራዕ፣ ናበይ ናበዩኸ ምስ ንፋስ ጸፋዕፋዕ፣ ኣብ ደንበ እንዳማትካ ናይ ውሽጥኻ ምጥራዕ፣ ሃገረይ ንዝበለ ምውጥዋጥ ስላዕ፣ ኣውያት ብኸበሮ ጥልመት ተካል ስማዕ። ተግባርና ከም ሻሙ ስቕታ እንተመረጽና፣ ኣብ ኲናት ናይ ቃላት ድኹማት ክብሉና፣ ዓለባ ሳርየት መኣስ ገይሩ ኣፍና፣ ቃልና እንተዝቑነን ቃሎም መደርመምና። ቃላት ካብ ምምሻጥ ግን ውዕሎ እዩ ቋንቋና፣ ስለ ዓይነ ብርኪ ትብልን ብርዕና። እታ ዕላማ ሽማ ብፊደል እንተኾይና፣ ኣንጻራ ንነቅሕ ንውደብ ባዕልና፣ ግፋ እንተኢሉ ንዓጥቕ ኣንጊህና፣ ርስቲ ኸነልምዕ ትንፋስ ዝሃቡና፣ ማሕላይ ጣልማይ ክንብሎም ወረ ኸመይ ዲና? ሓመድ መፈጠሩ ሓመድ መቓብሩ፣ ግርማኡ ሃገሩ ግምጅኡ ሃገሩ፣ ከም ዘርኢ ነፋሒቶ ዘይቀያይር ሕብሩ፣ ኣብ ዓዲ ሰፊሩ ኣብ ስደት ሓዲሩ፣ ምስ ማይ ቀይሕ ባሕሪ ዝተዋህደ ስሩ፣ ንሱ እዩ ኤርትራዊ ኤርትራይ መዝሙሩ። እናረኣየ እንከሎ ዓይኑ ብኽፉቱ፣ ንገሩኒ ዝብል ምብራህ ምጽልማቱ፣ ልፍንቲ ባንዴራ ዘምጽእ ጎቲቱ፣ ቤት ጭዋ ጠሊሙ ብርጅዋ ዘእቱ፣ ኢደ ሰብ ኣለዎ ይቋጽር ልሕቲቱ። ህይወት ከያዲት እያ ጽባሕ ዘይትድገም፣ ንናይ ግዜ እሞ ንሓውኻ ምጥላም፣ መትከል ካብ ተዳቕል ምስ ሕብራዊት ዓለም፣ ሃፍቲ ኺኖ ሓጹር ድኽነት ምስ ሰላም። ሕጣእ ጽደቐሉ ተቐበል እምነትና፣ ገጽና ክንርእየሉ ዓይንኻ ሃበና። ትልዋ ሓንፈጽ ታሪኽ መሪቕካ እትወና፣ መርበብ ዘንበጥበጡ ሓቢኦም ብራና። ውሻል ከእትውልና ልብና ጨዲዶም፣ መዝሙር ክደርሱልና መስመር ደም ቆጺሮም። ህይወት ብዘይ ክብረት ምንባር ንቐልዓለም፣ ዕምሪ እኳ ሓንትያ ጽባሕ ዘይትድገም። ብግዜ ዝፍጠር ናይ ሓሳብ ፍልልይ፣ ኣደ ንተኣልዮ ኢላ ወደይ ጓለይ፣ ጤረር ከእትውሉ ኣባይ ወዲ ኣባይ፣ ላቒባ ምዑት ሃገር ከም ዛንጡይ መዓንጡይ። ጽልኢ ኣሕዋት የብልናን፣ ቃል ሓፋሽ እዚ ዘይወድቕ ባይታ፣ ሓሻእ ንፋሕ ብትን ጠላዕ ኣብየቱታ። ኣይቀያየርን እዩ መትከልና ፋብሪካ፣ ዓወት ንሓፋሽ ናትና ነቓጽ ፖለቲካ። ዓወት ንሓፋሽ! ሰላም ሃገርካ ጠምት ተዓዘባ፣ ሃፍታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ።